ሰላም ሰላም ክቡራት ተኸታተልትና፣ ከመይ ውዒልኩም? ሰላም ክትኮኑ ተስፋ ገብር። እንኳዕ ብደሓን መጻእኩም እንዳበልኩ፣ ሸር ሸር ግበሩሎም እሞ ኣገዳሲ ዝኾነ ሓበሬታ ክህልወና እዩ። ምስዚ ኣጋጢሙ ዘሎ ኩነታት ናይ ኢራንን ናይ እስራኤልን ብፍላይ ኣነ ኦፍ ኮርስ ኤክስፐርት ናይ ፖለቲክስ ኣይኮንኩን። ብሓፈሻ ግን ኣብቲ ናይ ንገብሮ ዘለና ፋይናንስ፣ እቲ ማይክሮ ኢኮኖሚክስ ዝበሃል ብሓፈሻ ዓቢ ጽልዋ ይገብረሉ እዩ እሞ ኣብዚ ግዜ እዚ ብጣዕሚ ክጽለዋ ዝኽእላ በዚ ኩነታት ናይ እስራኤል ናይ ኢራንን ክንዘራረብ ኢና። ከም ተወሳኺ ንእስ ንእስ ዝበለ ዜናታት እውን ኣብኡ ከለኹ ሼር ክገብረልኩም እየ። ከም ዝበልኩ ግን ኣቐዲመ ኣነ ኤክስፐርት ወይ ክኢላ ናይ ፖለቲክስ ኣይኮንኩን። እንታይ ደኣ ነቲ ስቶክ ማርኬት ጥራይ ወይ ከዓ ንክሪፕቶ ክጸልዎ ዝኽእል ሓፈሻዊ ሓበሬታ ክህበኩም እየ። ቅድሚኡ ግን ኣብ እስራኤል ዘለኹም ኣሕዋትና ኣምላኽ ምሳኹም ይኹን ክብለኩም እደሊ። ኦፍ ኮርስ ከምቲ ዜናታት ዝብልዎ ዘለዉ ኩልና ዝሰማዕናዮ ቢትኮይን ኣብዚ ሓፂር ግዜ 70ታት ትሽየጥ ዝነበረት ናብ 61 እንድያ 62 ሽሕ ወሪዳ። ትማሊ 72 ነይራ ኣብ ዝሓለፈ ዕለት 8፣ ኣብዚ ግዜ እዚ 64 ትሽየጥ ኣላ። ክሳብ 60 ዝወረደትሉ ግዜ ነይሩ። ትማሊ ፍጻመ ኣብ ዝተፈጸመሉ ኣብ ውሽጢ 20 ደቂቕ ከባቢ 8 7 ፐርሰንት ወይ ከዓ ሚእታዊት ጎዲላ ነይራ ማለት እዩ። ኣብዚ ግዜ እዚ 5 ፐርሰንት ጎዲላ ኣላ ከም ንሪኣ። ንሳ ጥራይ ዘይኮነ በዓል ሶላና እንተሪእናዮ እውን ክሳብ 24 ሚእታዊት ዝጎደለሉ ኣሎ። ዋር ወይ ከዓ ኩናት ከጋጥም ከሎ ወፍሪ ኦፍ ኮርስ እቲ ቀዳማይ ጥዕናና እንዲ ሳልሳይ ኩናት ዓለም ክፍጸም ኣይንደልን ኢና። ብሓፈሻ ዝኾነ ሰብ ክመውት ክትሪኦ ደስ ኣይብለካን እዩ። ኩናት ብሓፈሻ እቲ ዝኸፍአ ኣብ ዓለም ማለት እዩ። ኢን ተርምስ ኦፍ ገንዘብ ወይ ብፋይናንስ ክንሪኦ ከለና ከዓ ልክዕ ከምኡ ጽልዋ ኣለዎ። ንገለ ሰባት ኣድቫንቴጅ ክጥቀምሉ ይኽእሉ እዮም፣ ብፍላይ እቲ ኩናት ቀልጢፉ ዘቋርጽ እንተኮይኑ። ምክንያቱ ብ70 ክትገዝኦ ዝግባእካ ብ62 ሽሕ እንተገዚእካ ንኣብነት እዚ ናይ 8 ሽሕ መክሰብ ረኪብካ ኣለካ፣ ብሕፅር ዝበለ ዲስካውንት ወይ ከዓ ዋጋ ተቐኒስልካ ኣሎ ኢልና ክንሪኦ ንኽእል ኢና። ቅድሚ ኩሉ ግን ኦፍ ኮርስ ዝዓበየ ጥዕና እዩ ከም ዝበልኮ። ስለዚ ኣብ እስራኤል ዘለኹም ኣሕዋት ደጊመ ኣምላኽ ምሳኹም ይኹን ክብለኩም ይደሊ። ኣብ ዝሓለፈ ድምፂ ይስማዕ ኣሎ ድዩ? መጀመርያ ይቕሬታ፣ ድምፂ ይስማዕ ኣሎ ድዩ ኣሕዋት? ሸር ሸር ግበርሎም እሞ ንበይነይ ይዛረብ ከይህሉ፣ ምክንያቱ ኣገዳሲ ሓሳባት ስለ ዝኾነ ማለት እዩ። ድምፂ ይስማዕ ኣሎ ድዩ? ሓደ ሓደ ኢልኩም መፅሓፉለይ ትኺለ ክሓልፍ። ታንኪ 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 ክቡራት ኣሕዋት፣ ታንኪ ፎር ቢን መንበር ሉላኻ። ሰላም፣ እንኳዕ ብደሓን ጸናሕካ ሰምራ። ጽቡቕ ኣለኹ። ኦኬ ፐርፌክት፣ ጽቡቕ ጽቡቕ። ታንኪ ታንኪ ብምምጻእኩም። ኣይ ቲንክ ካብ ዝሓለፈ ሂበኩም ነይረ፣ ኣብዚ ትዝክርዋ እንተኮይንኩም ኣብዚ ናይ ዩቲዩብ ዝፀሓፍ ዝሰደድክዋ እዚኣ ስእሊ ማለት እዩ። ኣብዚ ግዜ እዚ ኩሉ ስቶክ ማርኬት ይውስኽ ኣሎ፣ እንተኾነ ግን ዋጋ ናይ ወርቂ ብጣዕሚ ሓፍ ይብል ኣሎ። እዚ ኩነታት ከመይ የጋጥም መስለኩም ዝብል ፅሒፈ ነይረ ሕፅር ዝበለ። ኣብዚ ናተይ ሓሳባት ግን ኣብኡ ከለኹ ንቅድመይስ ናተይ ሓሳባት ንክህብ ኢለ እየ ከም ኣማኻሪ ክኸውን ስለ ዘለኹ እምበር ዋጋ ናይ ወርቂ ላዕሊ ክኸይድ ከሎ ዝበዝሕ ግዜ ገለ ናይ ፍርሒ እዩ ዘርሒ። ፍርሒ ናይ ኩናት ክኸውን ይኽእል፣ ፍርሒ ናይ ሪሴሽን ክኸውን ይኽእል፣ ፍርሒ ናይ ሕማቅ ቁጠባ ክኸውን ይኽእል፣ ብዘየገድስ ግን ፍርሒ እዩ ዘርኢ። ስለዚ ወርቂ ከዓ ኣብ ዝሓለፈ ሰሙናት ብጣዕሚ እያ ወሲኻ፣ ብጣዕሚ ማለት እዩ ኣዝያ ወሲኻ። ሕጂ እሱ ዳርጋ ከም መጠንቀቕታ ትጥቀመሉ ኢኻ፣ ብፍላይ ንወፍሪ ማለት እዩ። ናይ USA ኢንተሊጀንስ ከዓ እትዮም ናይ USA FBI፣ CIA ኩሎም ብሓፈሻ ዝበሃሉ ኢራን ኣብ ውሽጢ 24 ክሳብ 48 ሰዓታት ማለት ኣብ ውሽጢ ክልተ መዓልቲ መጥቃዕቲ ክትፍፅም እያ ኢሎም ነይሮም። ኦፍ ኮርስ ከምቲ ዝበልዎ ከዓ ኣጋጢሙ ኣሎ። እንተኾነ ግን እዚ መጥቃዕቲ ከጋጥም ከሎ እዚ ሚሳይል ወይ ብሓፈሻ እዚ ኢራን ሰይዳቶ ዘላ ናብ ኢራን ክስደድ ከሎ፣ ናብ እስራኤል ክስደድ ከሎ መጀመርያ ርሕቀት ካብ እስራኤልን ናብ ኢራን ዘሎ ርሕቀት ከባቢ 1000 ማይል ወይ ከዓ 1600 ኪሎ ሜትር እዩ ዝኸውን። ስለዚ እቲ ድሮንስ ካብ ሓደ ቦታ ናብ ሓደ ቦታ ክበፅሕ ከሎ እቲ ሚሳይልስ ነዊሕ ግዜ ይወስደሉ እዩ። ከባቢ ካብ 3 ሰዓት ክሳብ 6 ሰዓት እዩ ዝወስደሉ ተሰይዶሞ ዝነበሩ። ካብኡ ዝቕልጥፍ ክህሉ እዩ ኦፍ ኮርስ ፅንሕ ኢልና ክንሪኦ ንኽእል ኢና። ብሓፈሻ ግን ግዜ ስለ ዝወስድ ማለት ብቕልጥፍ ዝበለ መገዲ ክቋፃፀርዎ ይኽእሉ እዮም። ብፍላይ ምስ ናይ ቴክኖሎጂ ዘሎ ቅድሚ ሕጂ ርኢናዮ ዝነበርና በዓል ኤንቪድያ ክሕግዞም ይኽእል እዩ። ብዙሕ ናይ ኣፅዋር ትካላት ኣለዋ ክሕግዝኦም ዝኽእላ ማለት እዩ። ስለዚ ናይ ክሪፕቶ እዩ እቲ ቀንዲ። ትማሊ ማርኬት ክፉት ስለ ዝነበረ ቀዳም ማለት እዩ፣ ስቶክ ማርኬት ከም ትፈልጥዎ ዕፁው እዩ። ፅባሕ እዩ ክኽፈት፣ ፅባሕ ናይ ንግሆ ብናይ ኣሜሪካ ወይ ከዓ ናይ ቀትሪ ብናይ ኤውሮጳ ዘለና ክኽፈት እዩ። ድሕሪ ሰዓት 2 ዘሎ ሰዓታት ዋግኡ ብጣዕሚ ክጎድል እዩ። ብፍላይ እዚ ቴንሽን ወይ እዚ ኩነታት ከምዚ ዘለዎ እንተኮይኑ እንተዘይተመሓይሹ ስቶክ ማርኬት ብጣዕሚ ብጣዕሚ ጎዲሉ ክፀንሕ፣ ኩሉ ክጎድል እዩ ማለት ኣይኮነን፣ ግን እቲ ዝበዝሐ ንዘራረበሉ ናይ ቴክኖሎጂ ክጎድል ይረአ እዩ። ምክንያቱ እንተርኢናያስ በዓል ሶላና ጥራይ ውሽጢ ሓደ መዓልቲ ከባቢ 10% ቀኒሱ እዩ። ቢትኮይን ስቲል 64 ኣሎ። ርግፀኛ እየ ክወርድ እዩ፣ ክሳብ 60ታት ክወርድ ይኽእል እዩ ታሕቲ። እዛ ኩናት ወላ ሓንቲ እዚ እንተዘይተመሓይሻ ሎማዓንቲ ትሕቲ 60 ክወርድ ይኽእል እዩ። እንተዘይኮይኑ ግን እታ 61 እንድያ 60 ዘላ ዳርጋ ከም ሬዚስታንስ ወይ ከዓ መትሓዚ ሒዛተላ። እዚኣ ናይ ቢትኮይን ዋጋ ኩሉ እንተሪእና ኣብዚ ግን ቀይሕ ይርእዎ። ኢተርም 8% ጎዲሉ ኣሎ። እዚ BNB ናይ ባይናንስ ማለት 8%፣ XRP ርእዎ ኣብዚ 11% ኣብ ውሽጢ ሰሙን 20%። ሕጂ እንታይ ዘርእየካ ኩሉ ዋጋታት ክቕንስ እንታይ ደኣ ዝውስኽ ፅንሕ ኢልና ክንዘራረበሉ ኢና። ብፍላይ ናይ ኦይል ካብ በዓል ኢራን ካብ በዓል ስዑዲ ዝመፅእ ነገራት እቲ ከባቢ ኩናት ክፍፀሞ ከሎ ኦፍኮርስ ብጣዕሚ ስለ ዝፅሎ ኢንፍሌሽን ከዓ ላዕሊ ክኸይድ ክወርድ ንፅበዮ ዝነበርና። ስለዚ ብሓፈሻ ኢኮኖሚ ኢንተረስት ሬት ክቁረፅ ስለ ዘይክእል ኩሉ ወፍርታትና ክወርድ ትፅቢት ይግበረሉ ብብዙሕ ማለት እዩ። ቶኪን ኣባውት ናይ 10፣ 20%፣ 30% ኢና ንብል ዘለና ኣብዚ። ናብቲ ፍፃመታት ከእትወኩም እዚ ብሕፅር ዝበለ ከብለኩም እየ። እቲ ወፍሪ ፅንሕ ኢልና ከዓ ናቱ መግለፂ ክንህብ ኢና። ቅድሚኡ ግን እቲ ፍፃመታት ዘጋጥም ዘሎ በቲ ዝከታተሎ ዘለኹ ትከታተልዎ ምስ ትደልዩ ሓበሬታ ክበኩም። ትማሊ ብትዊተር እየ ተኸታቲለ ኣነ። ዝበዝሐ ግዜ ትዊተር ይቕልጥፍ ኢሉ ዘምፃእልካ። ካብ ቀደም ከዓ ትዊተር እየ ዝጥቀም፣ ካብ 2000 ኣብዛ ዓዲ እቱ ካብ ዝብል ዝጥቀመሉ ኣሎ። ክልተ ሰለስተ ዝኾና ኣካውንትስ ኣለዋኒ ማለት እዩ። ሶ ኣብዚ ናይ መጀመርያ ኒውስ እንተሪኢኹሞ ናይ CNBC ስለ ዝለመድኩም ኣስከምፃልኩም Bitcoin and other cryptocurrency stumble amid Middle East tensions። እቲ ሚድል ኢስት ዝበሃል ዘሎ ዝኾነ ፀገማት ምስ ዘጋጥም ኦፍኮርስ ዓለም ሙሉእ ክትልከም ትኽእል እያ። ብፍላይ ኢራን ክበሃል ከሎ ከዓ ከምቲ ንፈልጦ እስራኤል፣ ኢንግላንድ ኣለዎም፣ UK ማለት እዩ። እዚኦም ኣሜሪካ ኣለዉ። ኩሉ ብሓፈሻ በዓል ፈረንሳ፣ ጀርመኒ ክህልው እዮም ማለት እዩ። ስለዚ ኩሎም ኮይኖም ንኢራን ከጥቅዕዎ እንተጀሚሮም በዓል ቻይና በዓል ራሽያ ከዓ ስቕ ክብሉ ስለ ዘይክእሉ ኣብቲ ዝለዓለ ወይ ከዓ እቲ ዝኸፍአ ደረጃ ክንበፅሕ ተኽእሎታት ኣሎ። ሳልሳይ ኩናት ዓለም ክህሉ ይኽእል እዩ ዝብልዎ ሰባት ብዙሓት ኣለዉ ማለት እዩ። ስለዚ ትማሊ ብዘጋጠመ ፍፃመታት ኣይ ቲንክ ብዙሓት ሰባት ስለ ዘይተጎድኡ ከባቢ 99% እቲ ዝተሰደደ ሚሳይልስ ከዓ ኣብ ሰማይ ከሎ ከምክኽዎ ክኢሎም። ምክንያቱ ከም ዝበልኩም ብዙሕ መከላኸሊ ኣለዎም። ኣሜሪካ፣ ዩናይትድ ኪንግደም ክንብል ከለና ካብተን ዝማዕበላ ሃገራት እየን። ብፍላይ ናይ ኣሜሪካ ሰብ ክንደይ ታክስ እዩ ዝኸፍል። እቲ ታክስ ወይ ቀረፅ ንኸፍሎ ከዓ ንናይ ኩናት ድዩ ንካልእ ነገራት ክጥቀምሉ ስለ ዝኽእሉ ብዙሕ መከላኸሊ ኣለዎም። ብዙሕ ዘፀግም ኣይኮነን። ራይ ኦኬ፣ ታንኪ ታንኪ ክቡር ሓው። ሶ ደንጊኹም ዝመፃኩም እንተሃሊኹም እዚ ንእሽተይ ሳማራይዝ ክገብረልኩም ኢለ እየ። ኣቐዲመ ከም ዝበልክዎ ግን ኣም ኖት ከምዚ ናይ ፖለቲክስ ወይ ናይ ዜናታት ንምምፃእ ገለ ኣይኮነን ስርሐይ። ኣይ ዶንት ኢንጆይ ኢት ከዓ፣ ግን ምስ ፋይናንስ ዝተተሓሓዘ ስለ ዝኾነ ኣይ ሃቭ ቱ ብሪንግ ኢት ወይ ከዓ ከምፅኦ ኣለኒ ማለት እዩ። ሶ እዚ ኩነታት ኣብዚ ንሪኦ ዘለና ኢራን ኣታክ ላስት ናይት እቲ ዘጋጠመ እዚ Subvert the Drone ተባሂሉ ዝፅዋዕ ማለት እዩ። The Iranian drone got a workout last night during the Iranian ከባቢ ልዕሊ 350,000 ዝኸውን ድሮን ወይ ሚሳይል ኣታክ ገይሮም ሸውዓተ ጥራይ ክሓልፋ ክኢለን። ኣይ ቲንክ ሓንቲ ቆልዓ ነይራ ንእሽተይ ዝተሃስየት መስለኒ። እቲ ኩነታት ኦፍኮርስ ዝበዛሕና ክንከታተሎ ንኽእል ኢና ኣብ ትዊተር። እዚ ኣነ ዝከታተሎ ዘለኹ ዜና እዚ ማሪዮ ማውፋል ዝብል እዩ። ክትርእይዎ ትኽእሉ ኢኹም ኣብኡ። ወላ ላይቭ ኣትዩ ነይሩ፣ ምስኡ ኣትዩ ነይረ ትማሊ። ብሓፈሻ ግን ፅቡቕ ኒውስ የምፅእ ኣብኡ እሞ ክትከታተልዎ ትኽእሉ ኢኹም። ብፍላይ ምስዚ ናይ እስራኤል ኤቭሪ ሲንግል ሰከንድ እዩ። ትሕቲ 15 ደቂቕ ዘምፅእ ኣሎ። ቅድሚ 15 ደቂቕ ኣብዚ ከ ኣለና። ኣብዚ ነዳልየልኩም ኣለኹ ንሳ ኢራን ብሓፈሻ እትዮም መንግስቲ ማለት እዩ። እዚ ኩነታት መጀመርያ ዝተፈፀሞ ብኸመይ ምኽንያት እዩ እንተልኩምኒ እስራኤል እዮም ኣብ ሲርያ ዝነበሩ ናይ ኤምባሲ ናይ ኢራን ተንኪፎሞም። ካብቶም ክልተ ጀነራላት ዝበሃሉ እዮም ገለ ተሃስዮም። እቲኦም ከዓ ልክዕ ንዕኦም ክንምልሰሎም ኣለና ኢሎም። ኢራን ከዓ ካባኹም ንሓምቕ ዲና ኢሎም እዮም ቀንዲ ዝሰድሎም ዘለዉ። እዚ ግን ካብ ዝተፈላለዩ ጋዜጠኛታት ሰሚዕኩሞ ከም ዝኾንኩም ርግፀኛ እዮም። ብሓፈሻ እስራኤል ከዓ ኣይገድፈኩምን ኢና ኢሎም እዮም ዝዛረቡ ዘለዉ ማለት እዩ። ኣብዚ ግዜ እዚ ኢራን እንታይ ኢሎም ኣለዉ? We didn't even use our hypersonic missile። ሃይፐርሶኒክ፣ እዚ ሃይፐርሶኒክ ሚሳይል ዝበሃል እቲ ብርቱዕ ቀልጢፉ ክሓልፍ ዝኽእል 6 ሰዓት ዘይወስደሉ ንብሎ ዘለና ወይ ከዓ ቀልጢፍካ ክትከላኸሎ ዘይትኽእል ከተምክኾ ዘይትኽእል ኣብ ላዕሊ ላዕሊ ከሎ ማለት እዩ። ስለዚ ክሳብ ሕጂ ኣይተጠቀምናሉን፣ ክንጥቀመሉ ተኽእሎታት ኣሎ እዮም ዝብሉ ዘለዉ። በቲ ቀሊል ነገራት እዮም ጀሚሮም ዘለዉ ማለት እዩ። ስለዚ ከምኡ ክብሉ ከለዉ እስራኤል ከ እንታይ ክብልዎም እዮም ክንሪኦም ኢና ፅንሕ ኢና። በዓል ናይ ፈረንሳ ፕራይም ሚኒስተር፣ ናይ ኢንግላንድ፣ ናይ ኣሜሪካ፣ ብሓፈሻ ዓለም ከ እንታይ ትብል ኣላ ፅንሕ ኢልና ክንሪኦ ክንፍትን ኢና ማለት እዩ። ብድሕሪኡ ከዓ እቲ ወፍሪ ንብሎ ዘለና ኣየናይ እቲ ፅቡቕ ወፍሪ ከምፅኣሉ ዝኽእል፣ ኣየናይ ወፍሪ ከ ብጣዕሚ ክህሰ ዝኽእል ከዓ ፀብፃብ ክህበኩም እቶም ኣዋፈርቲ ዘለኹም ኣብዚ። So Iran imposed the new rules in the region። እዛ ኢራን ሓድሽ ሕግታት ከም ዘበለት እያ ትዛረብ ዘላ ኣብዚ። Hypersonic missiles are one of them. By the way፣ ኣብኡ ከለኹ ክትፈልጥዎ ዘለኩም፣ እቲ መጥቃዕቲ ክፍፀም ከሎ ወይ ከዓ ሚሳይልስ ክስደድ ከሎ ዝተፈላለየ መገድታት ገይረን እየን ዝከላኸሉ። ሓሙሽተ ስቴጅስ ኣሎ። እቲ ስቴጅስ በብሓደ ክገልፀልኩም ኣይክእልን እየ። I think ክገልፆ ዝኽእል ሰባት ከማን ውሑድ እዮም ክብል ይኽእል ካባና ማለት እዩ። እዚአን ሕጂ ንቀልጢፉ ክመፅእ ዝኽእል፣ ከምክኾ ዝኽእል ኣብ ሰማይ ከሎ ማለት ነቲ ሚሳይል፣ ወይ ከዓ ንነዊሕ ግዜ ተኮይኑ ከዓ ነናቱ ስቴጅ ማለት እዩ፣ ቀቅልጣፍኡ ከምክኾ ዝኽእል ነገራት ኣሎ። ነዚ ግን ኦረዲ ተዳልዮምሉ ፀኒሖም እዮም። ምክንያቱ ቅድሚ ምትኳሶም፣ እቲ ሚሳይል ቅድሚ ምስዳዶም ኦረዲ ሓበሬታ በፂሖሞ ፀንሑ፣ ብፍላይ ምስ ናይ ሳይበር ሴኩሪቲ ድዩ ብዝተፈላለየ መገድታት ማለት እዩ። ቅድሚ ሕጂ ተዛሪብና ነርና። እቲያ፣ what is this called? ያ፣ ፓላንቲር ንሳዳም ሑሰን ከም ዝሓገዘት፣ ንክመውት ወይ ከዓ ንክቅተል ንክትሕዝዎ ከሎ ከም ዝሓገዘት ንፈልጥ ኢና። ኣብዚ ግዜ እዚ ከዓ ብዙሕ ትካላት ክህልዋ ክእላ እየን፣ ንከምኡ መገድታት ክሕግዛ ዝኽእላ። ስለዚ ኣንላይክ ሬጉላር ባሊስቲክ ሚሳይል፣ እቲ ትማሊ ዝስደድ ዝነበረ እዚ ባሊስቲክ ሚሳይል ዝበሃል ማለት እዩ። እዚ ሃይፐርሶኒክ ሚሳይል ዝበሃል ግን ቀልጢፉ ዝኸይድ እዩ። ቀልጢፉ ክኸይድ ዝኽእል። ስለዚ ንዕኡ ከዓ ኢንተርሰፕት ክትገብሮ ኣይትኽእልን ኢኻ፣ ወይ ከዓ ትራክ ክትገብሮ ኣይትኽእልን ኢኻ። ክከይድ ከሎ ክትሕዞ ኣይትኽእልን ኢኻ፣ ወይ ከዓ ጠጠው ከተብሎ ኣይትኽእልን ኢኻ። ኣዝዩ ኣሸጋሪ እዮም ዝብሉ ዘለዉ ኣብዚ ሶርስ ናይ ኤንቪዲያ ክንሪኦ ከለና ኣብዚ ማለት እዩ። ኣብዚ ንህለኩም። እዚ ሕጂ ቅልጥፍ ዝበለ ሚሳይል ሃይፐርሶኒክ ኢልና ንፅውዖ ይብለና ኣሎ ኣብዚ ማለት እዩ። እዚ ማሪዮ ንብሎ ዘለና ኢና። ሶ እስራኤል ከ እንታይ ትብል ኣላ? ንስዮም ኣይተጠቀምናሉን ኣለና ሃይፐርሶኒክ እቲ ሚሳይል፣ እቲ ብርትዕ ዝበለ ንብሎ ዘለና ማለት እዩ። እዚ እስራኤል ከዓ ናትና ከዓ ረኸብዎ እዮም ዝብሉ። Meet our exoatmospheric destroyer, I don't know how you pronounce it። እዚ ዲስትሮየር ኢሎሞ ዘለዉ እዚ exoatmospheric, I don't know anyway how you pronounce it, exoatmospheric destroyer ኢሎም ዝፅውዑ ዘለዉ ከዓ ብዩኤስን እስራኤልን ሓቢሮም ዝሰርሕዎ መከላኸልን መጥቃዕን ክኸውን ዝኽእል Arrow 3 hypersonic anti-ballistic missile። እዚ ከዓ መከላኸሊ ንዕኡ ክጥቀምሉ ይኽእሉ እዮም ወላ ሓንቲ ማለት እዩ። ስለዚ ከም ዝበልኩኹም እቲ ናይ ትማሊ ዝጥቀምሉ ዝነበሩ ፍኹስ ዝበለ እዩ። እቲ ብርትዕ ዝበለ ሰዲዶም ከዓ ንዕኡ ክከላኸለሉ ዝኽእል መሰራርሒ እስራኤልን ዩኤስን ሓቢረን ዝሰርሕኦ ኣለዋ። ሓንቲ ካብአን ዝሰርሐት ትካል እዛ ቦይንግ ንብላ ዘለና ኢና። ኣብኣ ንባዕላ ከተዋፍር ትኽእል ኢኻ ኣብ ዘለኩም ማለት እዩ። እዚ BA of course ፅቡቅ ዓመታት ኣየጋጠማን፣ ብዙሕ ከሲራ ካብ ብዙሕ ማለት እዩ። ኣብ ዘለኩም ከባቢ 265 በፂሓ ዝነበረት እያ፣ 160 ወሪዳ፣ ግን ብዙሕ ነገራት ከዓ ከምኡ ዝወረደ ኣሎ። እዚኣ ሕጂ ናይ ኣፅዋር ትሰርሕ ትካል እያ። እዚኣ ቦይንግ ትብል ናይ ኣፅዋር ትሰርሕ ትካል እያ። ስለዚ ንሳ ዝሰርሐቶ ምስኣ ተሓባቢረን፣ ምስዛ IAI ዝብል ዘላ ተሓባቢረን ዝሰርሖ ወይ ከዓ ደቨሎፕ ዝገበርኦ ኣሎ እዩ ዝብለና ዘሎ። እዚ ናይ ሚሊተሪ ኤክስፕሌን ዝገበሮ ኣብ ዩቲዩብ ኣለኩም ክትሪእዎ እንተደሊኹም ናቱ ሓበሬታ ማለት እዩ። ስለዚ ብዙሕ ኩነታት ኣለዎም ንምባል እዩ። ሶ እስራኤል እንታይ ትብል ዘላ? ኢራን እዚ ዝገበረቶ ተግባር የቕፅዓ፣ ክትቅፃዕ ክትክእል ኣለዋ። It must pay እያ ትብል ዘላ። They are terrorists ወይ ከዓ ቴሮሪስት ከም ዝኾኑስ ኣብ ዓለም ሙሉእ ክንገር ኣለዎ ወይ ከዓ ከም ቴሮሪስት ክውሰዱ ኣለዎም ኢላ እያ ትዛረብ ዘላ። ኢራን ከ እንታይ ትብል ኣላ? We were just defending ourselves፣ ንነብስና ጥራይና ንከላኸል ነርና። ስለዚ ብዙሕ ፅልዋ ዝገብር ኣይኮነን። እንታይ ዝገብራ ዘለዋ ኣብዚ ሕጂ? ነንባዕለንስ በቃ ብሌም ይግበር ኣሎ፣ ይጋበር ኣለዋ ማለት እዩ። እቲኣ ናታ ፀገም እዩ ትብላ፣ እቲኣ of course ኣብ ኩናት እዩ፣ ኣነ እየ በዲለ ኣይበሃልን እዩ ብሓፈሻ። ኣብዚ ግን እቲኣ እንታይ ትብላ ኣላ? ቴሮሪስት እዮም፣ ከምዚ ክገብሩ ኣይግብኦምን እዩ። እቲኦም ከዓ ነብስና ኢና ንከላኸል ዘለና፣ እንታይ ሞ ፀገመኩም፣ ነብስና ናይ ግድን ክንከላኸል ኢና እዮም ዝብሉ ዘለዉ ማለት እዩ። ስለዚ ሓደ ሰብ ገፅካ ተሃሪምካ ስለቲ ሓደ ሰብ ድገሞ ድዩ ዝብል። ስለዚ Iran must pay the price for its aggression and the Revolutionary Guard must first be declared terrorist organization immediately። ስለዚ ከም በዓል ኣይሲስ ክቁፀር ኣለዎ እዮም ዝብሉ ዘለዉ ብተዘዋዋሪ ማለት እዩ። ከም እዚኦም ናይ ኢራን ዘለዉ ወታደራት ኣብ ዘለዉ ቴሮሪስት ኦርጋናይዜሽን ክቁፀሩ ኣለዎም እዮም ዝብሉ ዘለዉ። ናይ ኢራን ከ እንታይ ኢሎም መሊሶምሉ? Attacking military bases in Zionist entity is a legitimate defense guaranteed by United Nations Charter። በቲ ሕጊ ናይ መንግስታት ሃገራት ዝበልናዮ ናይቲ ዓለምና ዘለዋ በቲ ዩናይትድ ኔሽንስ ቅቡል ዝኾነ ሕጋዊ፣ ንነብስኻ ንዓኻ ከጥቅዓካ ዝመፅስ ናይ ግድን ክትከላኸሎ ክትክእል ኣለካ ኢሎም ሓፈሻዊ ሓበሬታ ይህብሉ። እዚ ከዓ ሶርስ ምንጪ ካብ ኣልጀዚራ ዝመፀ እዩ። እዚኦም እዮም ዝዛረቡ ዘለዉ ሪኦም ማለት እዩ። ልዕሊ 300 ሚሳይልስ ከም ዝተሰደደ፣ ከም ዝበልኩኹም 99 ሚእታዊት ኣምኪኾሞ። ሸውዓተ ድየን ገለ ሓሊፈን ካብ 350፣ ኣንብሊቫብል። ኤኒወይ፣ እንኳዕ ኣብ ካልእ ኣጋጠመ፣ እስራኤል ክከላኸልዎ ዓቕሚ ስለ ዘለዎም እዩ ዘርእየና ዘሎ እዚ ማለት እዩ። ኦኬ፣ ንሕልፍ ኢልና ናይዚኦም ፕሬዚደንት እንታይ ከም ዝበሉ ክንርኢ ኢና። መጀመርያ እዚ ትፈልጥዎ ኢኹም፣ ዘለንስኪ ናይ ዩክሬን፣ እዚ ከዓ ናይ ራሻ እዩ። ኣብዚ ኦፍ ኮርስ እንታይ ከም ዘጋጠመ ንፈልጦ ኢና፣ ናብ ብዙሕ ከይተዛረብና። እሱ ግን እንታይ ዝብል ዘሎ፣ ኢራን ሕማቃት እዮም፣ ራሻ ግን ካብኦም ዝኸፍኡ እዮም ኢሉ እዩ ዝዛረብ ዘሎ ንስኻ ማለት። ስለዚ Ukraine condemns Iran's attack። So ብሕፅር ዝበለ ሰማራይዝ ዝገብረልኩም ኣብዚኣ፣ ነዚኦም ክልቲኦም ከነጥፍኦም ክንክእል ኣለና ኢሉ ይዛረብ ኣሎ ዘለንስኪ፣ እዚ ናይ ዩክሬን ማለት እዩ። It's critical that United States Congress፣ እቶም ናይ ዩናይትድ ስቴትስ ማለት ናይ ኣሜሪካ ዘሎ ኮንግረስ ብሓፈሻ እቲ ሕግታት ዘፅድቁ ማለት እዩ፣ እቲ ነሰሰሪ ዝኾነ ወይ ኣገዳሲ ዝኾነ ውሳነታት ክሰርሑሎም ምስቶም ናቶም ኣላይስ ምስ በዓል ፍራንስ፣ ኢንግላንድ ኮይኖም ኣብዚ ሕማቕ ዝኾነ ግዜ ኣገዳሲ ውሳነ ክውስኑ ኣለዉ እዩ ዝብል ዘሎ ማለት እዩ። ኢራን ብተወሳኺ ንኣሜሪካ፣ ንብሪቲሽ፣ ንፈረንሳ፣ ንጀርመን የፀልምዎም ኣለዉ። እዚ ዳብል ስታንዳርድ ኢሎም ዝፅውዕዎም ኣለዉ። ከምዚ ክበሃል ከሎ ከዓ ንሓደ ሰብ ብፅቡቅ ርኢኻ ንሓደ ብሕማቅ ክትሪኦ ከለካ፣ ዋላ ተግባሮም ሓደ ከሎ ዝዓይነቱ ማለት እዩ። ስለዚ ክልቲኦም ቁፅሪ 6 ተምፂኦምልካስ ነቲ ሓደ ብሕማቅ ገፅ ክትሪኦ ከለካ፣ ኢቭን ቁፅሪ 6 ከለዋስ ንምንታይ 6 ኣምፂእካ ነቲ ሓደ ክትፀርፎ? ሕጂ ከም ንፈልጦ ኦፍ ኮርስ ብሪቲሽ ማለት ኢንግላንድ፣ ዩናይትድ ኪንግደም ማለት እዩ፣ ናይ ግድን እዮም ንእስራኤል ክሕግዝዎም ናቶም ኣላይ ስለ ዝኾኑ፣ ወይ ከዓ ኢራን ናቶም ፀላእቲ ስለ ዝኾኑ፣ ፍረንች ከምኡ፣ ጀርመን ከዓ ከምኡ፣ ኣሜሪካ ከምኡ ማለት እዩ። ኣላይስ እዮም እዚኦም፣ ኩሎም ሓደ ጉሩብ እዮም። ኔቶ ኢልና ክንፅውዖም ንኽእል ኢና ከለና ማለት እዩ። ሕጂ እንታይ እዮም ኢሎም? ንኢራን ከም ቴሮሪስት ክወስዶም ከለዉ ንእስራኤል ከዓ ከም ኖርማል ሰባት ወይ ከዓ ከም ሰላማውያን ገይሮም ይወስድዎም ኣለዉ። በዓል ብሪቲሽ እዚኦም ዓድና ኣብ ዘለዉ ኢንግላንድ ወይ ከዓ ኣሜሪካ ማለት እዩ። ሕጂ እዚኦም ከዓ ከም ዳብል ስታንዳርድ ኣይትኹኑ እንታይ ይዕድሞም ኣለዉ ማለት እዩ። ዓዲሞሞም ኣለዉ ብዛዕባኡስ ከዘራርብዎም፣ ጠጠው ከብሉ ወይ ከዓ እቲ ቁኑዕ ዝኾነ ውሳነታት ክውስኑ ኢሎም ዓዲሞሞም ኣለዉ። ክንርኢ ኢና ኣብኡ ከዓ እንታይ ክበሃሉ ይኽእሉ ማለት እዩ። ኣብዚ The Times of Israel ናይ እስራኤል ኒውስ ሜድያ እዩ። እዚ ከዓ France condemns unprecedented Iran strikes on Israel as threat to stability። ስለዚ እቲ መጥቃዕትታት ዝፈፀሙት ኣንፕሬዚደንትድ ወይ ከዓ በቃ ተራእዩ ዘይፈልጥ ዝዓይነቱ ይብልዎም ኣለዉ ማለት እዩ። ኣብዚ US ትማሊ ዘጋጠመ እዩ። እዚ ከዓ United States and United Kingdom፣ ጆርዳን ሓዊስካ ኢንተርሰፕት ማለት ኣቋሪፆሞ ወይ ከዓ ጠጠው ኣቢሎሞ እቲ ሚሳይል ዝተሰደደ ማለት እዩ። ብዙሓት ዝተሰደደ ድሮንስ ይኹን ሚሳይልስ ናብ እስራኤል ዝተሰደደ ጠጠው ኣቢሎሞ ብሓገዝ ናይ ኢንግላንድ፣ እዚኦም ዩናይትድ ኪንግደም፣ ናይ ዩናይትድ ኪንግደም፣ ናይ ዩናይትድ ስቴትስ ፕላስ ጆርዳን ንባዕሎም ማለት እዩ። ምክንያቱ እቲ ሚሳይልስ ብልዕሊ ጆርዳን እዩ ዝኸይድ። ሕጂ ንዕኡ ነቲ መከላኸሊ ኣለዎ ኣብ ናቲ ኤር ስፔስ፣ ተን ኤር ብላዕሊ እናኸዳ ከለዋስ ጠጠው ከብሎ ዝኽእል ኩነታት ኣለዎ ማለት እዩ። So ኣብዚ ከዓ Jordan says it intercepted flying objects that entered its air space። ኣብዚ ኣለኩም ነቲ ኤር ስፔስ ብሰማይ ሰማይ በቲ ናቶም መሬት ብልዕሊኡ ክሓልፍ ከሎስ ጠጠው ከብልዎ ዓቕሚ ስለ ዘለዎም ጠጠው ከም ዘብልዎ እዮም ፀብፃብ ዝህቡ ዘለዉ። ኣብዚ ከዓ ናይ ካይሮ ሪቶርስ ኣለኩም። ብሓፈሻ እቲ ኒውስ ንሱ እዩ። ኣብ ኩሉ ዝተፈላለየ ሰሚዕኩሞ ኣለኹም። ንወፍርና እንታይ ክገብረሉ ዝብል ሕቶ እዩ ክመፅእ ዝኽእል ቀንዲ፣ ብፍላይ እቶም ኣዋፈርቲ ወይ ከዓ ኣብ ስቶክ ማርኬት ይኹን ክሪፕቶ ብሓፈሻ ኣዋፊርና ዘለና። መጀመርያ ግን ታንኪ ሶ ማች፣ ታንኪ ሙሌ፣ እቶም መንበርስ ኣቲኹም ዘለኹም ካብ ብልቢ ከመስግነኩም እደሊ። ትምህርቲ ኦፍ ኮርስ ዝመሃሩ ኣለዉ፣ ክትመሃሩ ትኽእሉ ኢኹም ምስኦም። ንሰለስተ መዓልቲ ሓሊፍና ኣለና ሓገዝ ዝወሃቦም። ናይ ሎሚ ግን ቱ ቢ ኦነስት ኣብ ትምህርቲ ዘተኮረ ኣይኮነን። ክመሃር ዝደሊ ኦፍ ኮርስ ኮንታክት ክገብረና ክእል እዩ፣ ዲስክሪፕሽን ክገድፈልኩም ይኽእል እየ። ብሓፈሻ ኣምላኽ ካብዚ ኩሉ የድሕነና እንዳበልና ኩሉ ትሕቲ ኣምላኽ ስለ ዝኾነ፣ ወፍርና ግን እንታይ ከጋጥሞ ይኽእል ዝብል ሕቶ እዩ ክህልወና ዝኽእል ማለት እዩ። ሕጂ ከምዚ ዝበልኩኹም፣ so ከምቲ ዝሓበርክዎ እዚአን ስቶክስ ከም በዓል BAA ኦፍ ኮርስ ስቶክ ሕጂ ከተዋፍረሉ ስለ ዘይትኽእል፣ ክፍት ምስ በለ ግን ዋግኡ ላዕሊ ክስቀል ተኽእሎታት ኣለዎ። ኣብ ናይ ኲናት ኣተኪረን ዘዋፍራ ትካላት ናይ ሳይበር ሴኩሪቲ ብሓፈሻ ደሓን ክህልዎ ንኽእል እዩ። እተን ንኣሽቱ ዝኾና ትካላት ግን ብጣዕሚ ክንቀፋ ይኽእላ እየን። ሰማይ ክስቀል ዝኽእል ኣብዚ ግዜ እዚ ኦይል፣ watch out for oil ማለት እዩ። ኦይል እቲ ቀዳማይ ላዕሊ ክኸይድ ዝኽእል እዩ። ካልኣይ ወርቂ፣ ጎልድ ማለት እዩ። ጎልድ ከተዋፍር ከለኻ ከምቲ ኣቐዲመ ዝሓበርኩ ክጅምራ ከለኹ እዛ መደብ፣ ሰብ ክፈርሕ ከሎ ንወርቂ ከም መከላኸሊ ናይ ዝተፈላለዩ ነገራት ዝጥቀመሉ፣ ወርቂ እቲ ቀንዲ ገንዘብ ተባሂሉ ዝፅዋዕ ማለት እዩ። እዚ ንጥቀመሉ ዘለና ፊያት ካረንሲ፣ ባጤራ፣ ፓውንድ፣ ዶላር ገለ ኢልና ንዛረበሉ ዘለና ብዝኾነ ነገራት ክፅሎ ስለ ዝኽእል ሰብ ክፈርሕ ከሎ ገንዘቡ ኣብ ምንታይ ይወፍሮ? ኣብ ጎልድ ወይ ከዓ ኣብ ወርቂ። ምክንያቱ ወርቂ ንኣቨሬጅ 2፣ 3%፣ 4% ይውስኽ እዩ ብሂስትሪ ክረአ ከሎ ማለት እዩ። ስለዚ ኣብዚ ግዜ እዚ ወርቂ ምውፋር ፅቡቅ እዩ፣ ወይ ከዓ ናይ ጎልድ ማይኒንግ ስቶክስ ኣለዋ፣ ማይን ወርቂ ዝኩዕታት ዝዕድና ማለት እዩ። ወርቂ ዝዕድና ትካላት ኣለዋ፣ ንሰን ከዓ ፅቡቅ ውፅኢት ከምፃ ይኽእላ እየን። ሓንቲ ሪኮመንዴሽን ክህበኩም እንተደሊኹም ካብአን እቲ ናይ ግድን እዚ ከም what do you call it ፋይናንሻል ኣድቫይስ ኣይኮነን ወይ ከዓ ከም ፋይናንሳዊ ምኽሪ ኣይትውሰድዎ። ጎልድ ብዝለና እዚኣ ባሪክ ትብል ኣላ እንተሪኢኹም ኣብዚ ዘለኩም ባሪክ ጎልድ ኮርፖሬሽን I think is one stock to watch out ማለት እዩ። ሓንቲ ክንሪኣ ዘለና ካብተን ማይን ዝገብራ እያ። ከምታ ናይ በዓል ማራ ናይ በዓል ክሪፕቶ ካረንሲ ኢልና ንዘራረበሉ ዝነበርና ብዙሕ ግዜ ኣብዚ ተዋፊርካ ደሓን ዝኾነ ውፅኢት ከምፅእ ይኽእል። እዚ ግን እቲ ቴንሽን ወይ ከዓ እቲ ፀገማት ብፍላይ ላዕሊ ክበፅሕ እንተመሲሉ ማለት ብዙሓት ሃገራት ኢንቮልቭ ክገብራ እንተጀሚረን ራሽያ በቲ ቻይና በቲ በዚ ኣሜሪካ ኩለን ኢንቮልቭ ክገብራ እንተደልየን of course ኣብ መንጎ ኔቶን ኣብ መንጎ እቶም ብሪክስ እዮም ወላ whatever ራሽያ ንብሎም ዘለና ግሩፕስ ብዙሕ ከጋጥም ስለ ዝኽእል ዝበዝሐ ግዜ ኣብዘን ናይ ማይንንስ ብሓፈሻዊ ኣብቲ ኣክቹዋል ወርቂ ምውፋር ፅቡቅ ክኸውን ይኽእል እዩ። ቢትኮይን ግን ከም ዝሪኦ ዘለና 63 ወሪዳ ኣላ። ኣብ ውሽጢ ሓደ ሰሙን ከባቢ 7 ሚእታዊት ክትቅንስ ክኢላ። Of course long term ምስ ንሪኦ ግን still 51% ወሲኻ ኣላ። It's very interesting ብፍላይ ናይ ቢትኮይን፣ ምክንያቱ እቲ ቢትኮይን ሃቪንግ ሕጂ ዘጋጥም ዘሎ ቢትኮይን ሃቪንግ ድሕሪ 6 መዓልቲ ድገለ ከጋጥም። ስለዚ እንታይ ክኸውን እዩ ንባዕሉ ኣዝዩ ንክትፈልጦ ኣብ ኣሸጋሪ ዝኾነ ኩነታት እዩ ክህሉ ማለት እዩ። ስለዚ በዓል ዝርእይዎ ከባቢ 200 በፂሑ ዝነበረ ናብ 136 ወሪዱ ኣሎ ሶላና። ኢተርም ንባዕሉ ላዕሊ በፂሑ ዝነበረ ከባቢ 4000 ዝነበረ ናብ 3000 ወሪዱ ዘሎ ሕጂ ዳይሬክት ዋላ ተዘይኮነስ ኣብ ሓፂር ግዜ ቀልጢፉ ክወርድ ክኢሉ ማለት እዩ። ምክንያቱ ሰብ ፈሪሑ ኣብ ምንታይ ይዋፍር ኣሎ? ካብዚ ውፅኡ ከም ካሽ ይሕዞ ኣሎ። ምክንያቱ ካሽ እንተዋፊርካ ጥራይ ኣብዚ ግዜ እዚ ደሓን ዝኾነ ውፅኢት ከምፅኣልካ ይኽእል እዩ። ከምቲ ኩሉ ግዜ ዝበልናዮ ኣብ ትሬዲንግ ትዋንቶ ጥራይ ገንዘብካ እንተቐሚጥካዮ ክሳብ 5 ሚእታዊት ይህቡኻ ስለ ዘሎ ኣብዚ ግዜ እዚ ካሽ ኢዝ ኪንግ ዝበሃል እዩ። ወይ ከዓ ብዙሕ ዝበለ ገንዘብ ተሃሊካ ኣብ ናይ ወርቂ ከተዋፍሮ ይከኣል እዩ ማለት እዩ። So yeah ኣምላኽ ምሳና ይኹን እንዳበልኩ I hope ሓሳዊ ንስዕን ሰብ ፈሽሉ ትብል ኣለኻ። ኪድ ኣብ ዋ buying opportunity, buying opportunity, excellent, thank you so much ዘዘኻኸርካኒ ሰሎሙን። Yeah ኣቐዲመ እኳ ገሊፀ እየ ፀኒሐ። እቲ ዕድላት ክህልወና ኦፖርቹኒቲ ኣሎ ማለት ዋጋታት ክወርድ ከሎ ብፍላይ እዚ ኩናት ጠጠው እንተኢሉ ኣብ ሓፂር ግዜ ፕሮባብሊ ክብል እዩ ዝብል ግምት ኣለና ኣነ። ዋጋ ስቶክስ ላዕሊ ክኸይዱ እንተዘይኮይኑ ግን ኦቨር ቫሊድ ወይ ከዓ ልዕሊ ዋግኡ ዝሽየጥ ስለ ዝነበረ ዝበዝሐ ስቶክስ ክቕነስ ከም ዝኾነ እኳ ብዙሕ ግዜ ተዘራሪበሉ ነይረ። ሙሉእ ብሙሉእ ዋላ ተዘይኮነ ቀፃልነት ክህልዎ ከም ዘይክእል ማዕረ ከምኡ ብዙሕ ግዜ ተዘራሪብና ኣለና። ስለዚ ኣብ ዝመፅእ ዘሎ ሰሙናት እውን ማዕረ ብዙሕ ከባቢ 10 20% እንተቐኒስልና ብዓይኒ ወፍሪ ጥራይ ክንሪኦ ከለና ፅቡቅ ዝኾነ ውፅኢት ከምፅእ ተኽእሎታት ኣሎ ማለት እዩ። Okay ንመጀመርያ ግዜ ባን እገብር ኣለኹ። እዚኣ ባን ገይረ ኣይፈልጥን እየ። ካብ what you said is what you are to NATO, what you said is what you are, buying opportunity. እወ thank you so much. Okay, I know, I know. ፀገም የለን ደሓን ባን ገይረ ኣለኹ ኣለ ኣለኹ። It's okay. ኣነ እቲ ሓሳባት ሂበ እምበር ኣነ ከም ዝበልኩ anyway ከምዚ ናይ ፖለቲክስ ኤክስፐርት ስለ ዘይኮንኩ ውሽጢ ኣትየ ክዛረብ ኣይክእልን እየ። Regardless anyway ነቲ ወፍሪ ክፀልዎ ዝኽእልን እቲ ዜና ዝሰምዖ ዘለኹን ጥራይ ሂበኩም ዘለኹ እምበር of course ተመራሚረ ዘምፃእክዎ ወይ ክኢላ ስለ ዝኾንኩ ከማን ክኾነ ኣይክእልን እዩ። So ደሓን ሕቶ ተሃሊኩም ናብ ሕቶታት እሞ ክነብሎ። እቲ ኩነታት ግን ከምዚ እዩ ዘሎ። So ሕፅር ዝበለት እያ I think እዚኣ መደብ ግን ኣገዳሲ ስለ ዝኾነ ጥራይ ኣምፂኦልኩም ዘለኹ። ስለዚ ናይ ክሪፕቶ ኣብ ግምት ከተእትዎ ማለት ደንጊኹም ዝመፃኩም እንተሃሊኹም ብጣዕሚ እዩ ጎዲሉ። ኣብ ክሪፕቶ ዘዋፍርኩም እንተሃሊኹም let me double share ክገብረልኩም ካልኣይ ግዜ። ሕቶ ተሃሊኩም ናብ ሕቶ ክንከይድና ደሓን። እምበር ናይ ፀርፊ ደኣ ደንጎሪ ኣመል ዘለዎ ሰብ ጥራይ ዝፀርፍ ከም የለን። So yeah ክሪፕቶ ኣብ ዘለኩም እዚ ናይ ክሪፕቶ በዓል ቢትኮይን ከባቢ 5% ክጎድል ከሎ በዓል ኢተርም 7 8% ጎዲሉ። I think ትማሊ ከባቢ 60,000 ወሪዱ ነይሩ። 61 ናብ ዘለኩም ኣብዚ 61 የርእየና ኣሎ። ኣብ ካልእ ተኸይድና ከዓ ንኣብነት BTC ፕራይስ USD እንተኢልና ሕጂ ዝተፈላለዩ ዋጋ ከርእየና ተኽእሎታት ኣሎ። 61 60,000 ተርኢ ኣላ። ኣብዚ ግን ከባቢ 60 ገለን ተርኢ ኣላ። TradingView, TradingView, TradingView. Previous days range 62 እያ ተርኢ ዘላ ዋላ ኣብዚ። ርግፀኛ ግን ትማል 60,600 ርእያ ነይረ at some point ማለት እዩ። ግን ቀልጢፋ ሽዑ ከዓ ንላዕሊ ምልስ ኢላ። So yeah፣ ናይዚ ክሪፕቶ ከም ንሪኦ ዘለና ብጣዕሚ እዩ ሕማቕ ዘሎ ኣብዚ ግዜ እዚ። ማለት ሕማቕ ካብ ክትብሎ ይትኽእል ኢኻ፣ ምክንያቱ ካብ 40,000 ናብ 70,000 ኣብ ሓፂር ግዜ ተመሊሱ። So correction ገይሩ ወላ ክትብሎ ትኽእል ኢኻ። ኩሉ ግዜ ከምዚ unusual situations ወይ ከዓ ዘይልሙድ ወይ ከዓ unforeseen circumstances ወይ ከዓ ዘይረአ ፍፃመታት ኣሎ። ኣብ ከምዚ እዚ ኩሉ ግዜ እዩ ዋግኡ ዝጎድል ኣሕዋት፣ ከምዚ ከጋጥም ከሎ ማለት እዩ። So ፅቡቅ ዕድል እዩ ንክንመሃር ጥራይ ወይ ንክርዳኣና ጥራይ ማለት እዩ። ንኣብነት ስፓይ እንተርኢና ኣብዚ ሕጂ ኣብ ውሽጢ 5 ዓመት እንተርኢና ኣብዚ ርእይዎ፣ ኣብዚ ኮሮና ዘጋጠመሉ ግዜ ከባቢ 365 ዝነበረ ከባቢ 32 ሚእታዊት ጎዲሉ ኣብ ውሽጢ ሓፂር ግዜ። ስለዚ ኖርማል እዩ ከምዚታት ዘጋጥመሉ ኩነታት ኣሎ። ብፍላይ ኩናት፣ እዚ ዘይረአ ሕማማት ገለ ከጋጥም ከሎ ዋጋ ናይ ስቶክስ ድዩ ዋጋ ናይ ዝተፈላለዩ ነገራት ብጣዕሚ ክጎድል ንቡር እዩ። ንነዋፍር ግን an opportunity ወይ ከዓ ዕድል ተኸፊቱ ኣሎ ክትብሎ ትኽእል ኢኻ። ዝዓበየ ግን ኣብ እስራኤል ዘለኹም ኣምላኽ ምሳኹም ይኹን ክብል ይደሊ ደጊመ። So ቅደም ክንሸይጥን ክንገዝእን ንኽእል ዶ ኣብ ስቶክ? የመስግን። ኖ፣ ኣይከኣልኒ። ማርኬት ካብ ሶኒ ክሳብ ሓሙስ ጥራይ እዩ ክፉት። ታንኪ ታንኪ ሄኖካ። 5,000 ዶላር ኣሰንቢድካ፣ 5,000 መምሃሪ ደሓን። ኣብ ፓላንቲር ምውፋር ከመይ ትሪኦ? ፓላንቲር is a bit complicated፣ ምክንያቱ ናይ ሳይበር ሴኩሪቲ ክፋል ካብኡ ስለ ዘለዎ it's an interesting play ማለት it should do well። ብዙሕ ኣይክፅሎን እያ ዝብል ግምት ኣለኒ ፓላንቲር ማለት እዩ። በዓል ተስላ ግን of course ክፅለዋ እየን፣ ምክንያቱ ካብኡ ዝመፅእ ንብረታት ውሑድ ነገር ኣይኮነን፣ ኣብኡ ዝሽየጥ ውሑድ ኣይኮነን። ስለዚ should go down። ብሓፈሻ እንታይ ድዩ፣ ስፓይ ወይ እቲኣ S&P 500 10 ሚእታዊት እንተጎዲላ ተስላ ናይ ግድን ናይ 20 ሚእታዊት ክትጎድል ፋቂ ከምቲ ትፈልጦ፣ ምክንያቱ እቲ በታ ንብሎ ክልተ ዕፅፊ ናይ S&P 500 እዩ ዝሰርሕ ብሓፈሻ። ወይ ከዓ ድሓን ከም ኣብነት ተኸምፃልካ ሼር ገብረልካ እሞ ንእሽተይ ስእሊ ክትሕዙ ኣብኡ ከለኹም ኩልኹም ማለት እዩ። So ያሁ ፋይናንስ what is net asset value በታ ኣብዚ ኣሎ፣ ሶሪ፣ ኣብዚ ሓደ ይብለና ኣሎ። ትሪኦ ኣለኻ ናይ ሓደ ማለት ሕጂ በቃ ከም መዐቀኒ እንጥቀመሉ እዚ S&P 500 እዩ። ኦኬ፣ ሓደ እንተኮይና ንሳ ሓንቲ ክትውስኽ ከላ ተስላ ክንደይ ክትውስኽ እያ ክንሪኣ ኢና። ብሓፈሻዊ በቲ ታሪክ ክረአ ከሎ ማለት እዩ። በታ፣ what is በታ? Am I missing this? ኣብ ላዕሊ፣ ኦኬ፣ ኣብዚ ንጨምር ሕጂ 2.44 ንብለና ኣሎ። ስለዚ 10 ፐርሰንት ክትቅንስ ከላ ስፓይ እዚኣ ከዓ 25 ሚእታዊት ክትቅንስ ይግባእ ተስላ ከዓ ማለት እዩ። ስለዚ S&P ብ10 እዚኣ ከዓ ብ15። S&P ብ10 ፐርሰንት እንተወሲኻ ተስላ ከዓ ብ25 ፐርሰንት ክትውስኽ ትፅቢት ትግበረላ። ብሓፈሻ እዚ ግን እዚ ዲፈረንት ስቶሪ። ስለዚ ተስላ ብጣዕሚ ክትቅንስ ትፅቢት ይገብረላ ዋላ ተስላ። For me is good in terms of ብገንዘብ ክሪኦ ከለኹ ማለት እቲ ሲትዌሽን ዘጋጥም ዘሎ ናይ ኣሕዋትና ገዲፍካ። ነቶ ትብል ዘለኻ It's okay፣ ድሓን ንየበሎ ምፅራፍ ኣሕዋት። Do you think the war going to be for short time? For ናተይ ሓሳባት ይክብ ዝኽእል፣ yes፣ ንሓፂር ግዜ እዩ ዝብል። ከም ዝበልኮ ግን I'm not expert ወይ ክኢላ ናይ ፖለቲክስ ኣይኮንኩን። ብናተይ ኤክስፔክቴሽን ወይ ትፅቢት ጥራይ ክህብ ዝኽእል ኣብዚ ማለት እዩ። So ኣነ ብናተይ ግምጋም እወ፣ ግን ናትካ ግምጋም ከዓ ክህልወካ ናይ ግድን እዩ። ታንክስ ብርሂን ሓውና። ታንኪ ታንኪ ዮኒ። So yeah, I hope እዚኣ ብዙሕ ሓሳባት ወይ ፍልጠት ወሲድኩምላ ክትኮኑ፣ ብፍላይ ምስቲ ወፍሪ ዝተተሓዘ ናይ ዜና እንትደሊኹም ግን ብዙሓት ክኢላታት ኣዋፈርቲ ስለ ዘለዉ፣ I mean ብዙሓት ናይ ጋዜጠኛታት ስለ ዘለዉ ኣብኡ ክትከታተልዎ ትኽእሉ ኢኹም። ስለዚ ዜና ጥራይ ክህበኩም ኢለ ዘይኮነ፣ እንታይ ደኣ እቲ ወፍርና እንታይ ክፍፀሞ ይኽእል ወይ ከዓ እንታይ ከመይ ፅልዋ ይገብረሉ ንምባል። እቲ ቀዳማይ ዝፅሎ ኦይል ኢልናዮ። ኦይል ኣብ ግዜ ኩናት ብጣዕሚ ላዕሊ ዝስቀል ወፍሪ እዩ፣ ቬሂክል ማለት እዩ። ካልእ ግን እተን ንኣሽቱ ትካላት ብዙሕ ኣይክኸዳን እየን። ብተወሳኺ ግን ኢንትረስቲንግ ዝረሳዕኩዋ ናይ ኢንተረስት ሬት እያ ኣሕዋት። ኢንፍሌሽን ኦፍ ኮርስ ኮር ኢንፍሌሽን ሄድላይን ኢንፍሌሽን ናብ ክልተ መቒልና ነርና። እቲ ኮር ዝበሃል ኤነርጂ ኣውፂእካ፣ እዚ ናይ ኦይል ጋዝ ማለት እዩ፣ ንሱ ኣውፂእካ፣ ምግቢ ኣውፂእካ ኢንፍሌሽን ንብለና። ስለዚ እቲ ኮር ኢንፍሌሽን ብዙሕ ዘይክፅሎ ክእል እዩ። ብሓፈሻ እቲ ሄድላይን ኢንፍሌሽን ኩሉ ሓዊስካ ግን ሰማይ ክስቀል እዩ ትፅቢት ይግበር፣ ንነዊሕ እንተኸይዱ እዚ ኩናት እየ ዝብል ዘለኹ ማለት እዩ። ስለዚ ክልቲኡ ኣብ ግምት ከእተቱ ክቕፅል ኣይክቕፅልን ኢልካ ምስ ወሰንካ ብድሕሪኡ ማለት ዝመፃልካ ሓሳባት ክህሉ እዩ ናይ ግድን ማለት እዩ። ስለዚ ክነዊሕ ክፀኒሕ ዝብል እንተኮይንካ ኦፍ ኮርስ ወፍሪ ናይ ስቶክ ማርኬት ገዲፍካ ኣብ ወርቂ ምውፋር እዩ እቲ ኣማራፂ። ኖ ኖ፣ እዚ ደኣ ንክልተ መዓልቲ ሰለስተ መዓልቲ እዩ እሞ ካሽ ሒዘ ክፀንሕ፣ ሽዑ 10 ፐርሰንት 20 ፐርሰንት ምስ ጎደለ ከዓ ኩሉ ኣብቲ ሪስክ ኣሰትስ ወይ ከዓ ኣብቲ ሪስክ ዝበልኮ ከዋፍሮ እየ ዝበለፀ ውፅኢት ክረክበሉ ዝብል እንተኮይንካ ከዓ ከምኡ ክትገብር ተኽእሎታት ኣሎ ማለት እዩ። ስለዚ we won by stock market። ታንኪ ታንኪ ብሬን። ሰላም ሓወይ፣ እዚ ቢትኮይን ሃቪን ከመይ ትሪኦ? ቪድዮ ሪከርድ ገይረ ኣለኹ ሓውና፣ ሙሉእ ቪድዮ ስለ ዘላ ሜቢ ኣብኡ ከይድካ ክትሪኣ ትኽእል ኢኻ። እወ ቦይንግ ኣለዎም። ቦይንግ እኳ ክትውስኻ ኢለ ነይረ ፋጨ፣ ሓንቲ ካብተን ክውስኻ ዝኽእላ እየን። ኣበድ ታንኪ ታንኪ። AMD ኤንቪድያ እንታይ ይመስለካ? ክወርድ ዋጋ እንተወሪዱ ወይ እዚ ኩናት እንተቐፂሉ ኩሉ ክወርድ ተኽእሎታት ኣለዎ። ግን ምስ ናይ AI ናይ ኩናት ኣብ ውሽጠን እንታይ ኣለዎን ብፍላይ ኤንቪድያ ርግፀኛ ኮንኩ። ብሓፈሻ ግን ማርኬት ናይ ግድን እዩ ክጎድል። ኤንቪድያ ይገድፍ፣ ምክንያቱ ቢትኮይን ንሪኦ ኣለና። ቢትኮይን ይገድፍ፣ ሶላና ይገድፍ፣ ኢተር ግን ወርድ ኣሎ። ብሓፈሻ እቲ ኩሉ ዕዳጋ ክወርድ እዩ። እንታይ ደኣ እቲ ሪስክ ዘይብሉ ኣሰት ጥራይ ክውስኽ ዝኽእል፣ ንሱ ከዓ ከም ሴፍ ሄቨን ተባሂሉ ዝፅዋዕ ብፍላይ ወርቂ ጎልድ ማለት እዩ። ሰላም ዓዊ፣ ቢትኮይን ሃቪን። ኦኬ፣ ቪድዮ ሪከርድ ገይረ ኣለኹ ናይ ቢትኮይን ሃቪን። ታንኪ ታንኪ ኣሕዋት። ሶ የ ሓሳባት ክበኩም ኢለ እየ። ክሳብ ሕጂ ምሳይ ምፅናሕኩም ብልቢ እናመስገንኩ፣ ላይክ ዘይገበርኩም ላይክ ግበሩ እሞ ኣብ ቀፃሊ ዝኾነ መደባት ክህልወና እዩ። ምስ ፖለቲክስ ጥራይ ዝተተሓዘ ዘይኮነ ኦፍኮርስ ኣብ ናይ ወፍሪ ኣተኪርና ማለት እዩ። ሶ ምሳይ ምፅናሕኩም ብልቢ እናመስገንኩ፣ ብሩኽ ምሸት። እቶም ናይ ስቶክ ማርኬት ንምሃር ዘለና ከዓ ዳሕራይ የራኽበና። ሙሌ ከዓ ብልቢ እናመስገንኩ እየ። ታንኪ።